ሰላም ሰላም ዩቲዩብ፣ ሎማዓንቲ ደሞ ና ሎማዓንቲ ዘርእየኩም ኣብ ከተማ ውቕሮ ልግነ ጨርቆስ፣ ገዳም ጨርቆስ እዩ። እና ውቅር ኣብያተ ክርስቲያናት ዝኾነ ሓደ ገዳም ማለት እዩ። ውቅር እዩ። ካብዞም ኣብ ከተማ ሚላ ልግነ ብዙሕ ወይስ ኣራካት ዝለዓለ የብሉ ነገራት ነው። ኩሎም መብዛሕትኦም ገዳማት እዚ ግን ብቐሊሉ ተግንይዎ ኣብ ከተማ ውቕሮ ዝርከብ። እስኪ ሎማዓንቲ ከጎብንየኩም ብሓደ ሰዓት ኢና ሕዝን ላውን። እና ዩቲዩብ ጋይስ፣ ሎማዓንቲ እዛ በሪ እንዲና ኔና። እዚ በሪ ዝለለ መእተይና ህፃነ ጨርቆስ ገዳም ኢና። ላይክ እና ሼር ሰብስክራይብ ምግባርኩም ኣይትረስዑ። ካብ ኩሉ ላይክ ላይክ ግበሩ ኢኹም። እና እዚ ቦታ ጥንታዊ ገዳም እዩ። ካብ ናቐደም ዝተቓፀሉ ገዳማት ሓደ እዩ። ብየዲት ጉዲት ዝተቓፀለ ሓደ እዩ። እና እዚ ገዳም እዚ ብደንቢ ክንሪኦ ኢና። ምሳና ንብል። እዚ ናብ ውሽጢ ኢና ንኣቱ። እዚኣ እዛ በራ፣ እዛ በራ። ባይ ዘ ወይ ኣብ ውቕሮ ከተማ ኢሉ ግን ካብ መቐለ ብጣዕሚ ቀረባ እዩ። ናብ ውቕሮ ኪሎ ሜትር 42 እዩ። ናብዛ 42 ኪሎ ሜትር ርሕቐት ማለት እያ እዚኣ። ብጣዕሚ ብጣዕሚ ካብ ውቅር ካብ ልበሃሉስ እዚ ቀረባ ልበሃልስ ውቕሮ ጨርቆስ እዩ። ቦታ ቦቱ ታሪኩ ድሓር ተዋግዐ። ብዛዕባ ጉድ ባሕሪ ግን ካሜራ መናከር የና። ወመላእክ ወይቤላ እግዚአብሔር ለአርዌ ምድር እስመ ገበርኪዮ ለዝንቱ ግብር ርግምተ ኩኒ። እና እዚ ቦታ ስሙ ጉድ ባሕሪ ይበሃል። ጉድ ባሕሪ ለለ ድሓር ምስ ክነዋግዕ ኢና። ካብዚ ላብዛ ዋና ቀዳማይ፣ ካልኣይ፣ ሳልሳይ በሪ፣ እዚኣ እዛ ሳልሳይ በሪ። ካብዚኣ እያ ጫማ ካውፅና። ማእከለ ብሲል ወማእከለ ጻርኪ ወማእከለ ዘርአ ውእቱ ዘይርከብ ርእሰኪ ወአንፊ ተኮነ። ህፃናት ወለወላድት ጋይስ፣ ሎማዓንቲ ተአውኮ ወአዝምሮ ዘንተ እስከ ነተና ጠቢብ ይወስድ ጥበበ ወዘሰ ውሽጢ አጥረየ አፍዳተ የአምር ምሳሌ ወስውረ ነገረ ነገረ ጥበባን በጽሑፋት። ቀዳሚሃ ለጥበብ ፈሪሃ እግዚአብሔር ወአእምሮ ሠናይ ለኵሉ ዘይገብራ ፈሪሃ እግዚአብሔር። ቀዳሜ ተአውኮ ጥበበ ወተግሣጸ ይሜህሮ ረሲዓን። ስማዕ ወልድየ። እና ንብለኩም ላዕለዋይ ኣካላቱ ኢና። እዚ ጠጠው ኢለ ዘለኹ ቦታ ኣብ ውሽጢ ቤተ መቅደስ እኒአ። ብልዕሊ እየ እኒአ። እዚ ይረአየኩም ኣሎ። ካብ ሓንቲ ከውሒ ተወቒሩ ዝተሰርሐ እዩ። ብጣዕሚ ዝገርም ኣርባዕተ ሃኒዮ ኣብ ቀረባ ዝኾነ መቕሮ ጨርቆስ ለኒ። በቃ ንሓደ ስራሕቲ እዮም። ብንጉስ ኢዛናና ሳይዛና ዝተሰርሐ ገዳም ብጣዕሚ ውቅር ካብዞም ዝበሃሉ ዝገርሙ ሓደ እዚ እዩ። እዚ ብላዕለዋይ ኣካላት ዘነበር ሰተ መኖ የክል ይላዎ ሓቅረተ ዝቀጥተ ወሃይ። እና ንብለኩም ካብዚ ንላዕሊ ኣብዚ ጎኑ ብልዕሊ እንዲና ኔና። ካሜራማን ከሪና እዚ ብላዕሊ ኢና ኔና። ካብዚ ልየ ኣይፍቀድን። ኣብዚ ላዕሊ ክትድይብ ግዜ ማንም ሰብ ኣይፍቀዶን። እና ዝረኣኹም ካብዚ ንላዕሊ ስለለይፍቀድ እዩ። ኣብ ርእሲ ቤተ መቅደስ ምዃን ኣብ ልዕሊ ስለለይፍቀድ ኢና ሃሙ ጌርና ኔና። ብቻ እዚ ቦታ ካብ ውቅር ምዃኑ ርኢኹሞ እንዲኹም። ብቻ ዝተወሰነ ላዘርኩለ ከርእየኩም እየ። ኤማሚር እዚ ቦታ ብጣዕሚ ዝገርም እዩ። እግዚኣብሔር ካብ ረቦታትና ሓዲር ካብ ዝሃነፆም ዓበይቲ ገዳማት ዝበሃሉ ሓደ ውቕሮ ቂርቆስ እዩ። ብጣዕሚ ዝገርም። ናብ መጻኹም ሮሜታ ኢኹም ኣብ ቴራ ቲዩብ ሰብስክራይብ። ብዝተወሰነ ኣካላቱ ኣርኢናኩም ኢና። ጨርቆስ ውቕሮ እዚ ይመስል። መጺኹም ለጎብንይዎ። ብጣዕሚ ዝገርም ቦታ እዩ። ትራንስፖርት ሁላ ሓሪፍ እዩ። እስካብ ቀጻሊ ንጋነ። ሼር እና ሰብስክራይብ ምግባርኩም ኣይትረስዑ። ቻው ቻው ማይ ፋሚሊ። ዋና ካሜራማን ማን እዚ እዩ? ኤማ ይበሃል። ካቴራ ቲዩብ ሰብስክራይብ ግበሩ።